السلام عليكم ورحمة الله وبركاته. ንቕፅል ኣለና ኣብዚ ደርስ ናህና። طيب፣ ሕጂ صياغة الحروف في الجمل። ስያቃ እንታይ ማለት እዩ? ስያቃ ሕጂ እንተ ደኣ ወርቂ ሒዘ ከይደ ኣብቲ ናይ ወርቂ ዝሰርሕ ሰብ፣ ከምዚ ዓይነት ኩትሻ ወይ ኻትም ወይ ሰልሰለት ወይ ገለ ስራሓለይ ገለ ክብሎ እንከለኹ እንታይ ይበሃል? እቲ ከምኡ ዝገብር፣ ከምኡ ዓይነት ስራሕ ዝሰርሕ ሳይቕ ይበሃል ብዓረብ። ሳይቕ፣ ሳይቕ ብሳድ ግን ብሲን ኣይኮነን፣ ብሳድ። ካብኡ ድማ ስያቃ ማለት ኣሰራርሓ፣ ከመይ ጌርና ነቲ ሕሩፍሲ ከመይ ጌርና ነስርሖ፣ ከምቲ ወርቂ ነስርሕ። صياغة الحروف፣ ከመይ ጌርና ነቲ ሕሩፍ ኣብ ጁምላ ከመይ ጌርና ነወሃህዶ ወይ ነስርሖ በበይኑ ዝነበረ፣ ከምቲ ናይ ስያቃ ናይ ደሃብ ከመይ ገይሩ ካብቲ ወርቂሲ በብዓይነት ቅርፂ ከመይ ገይሩ ከም ዝበና፣ ኩትሻ ወላ ኻትም ወላ ገለ ከምዚ፣ ከምኡ ስያቃ፣ صياغة الحروف፣ ነቲ ሕሩፍሲ ከመይ ጌርና ስያቃ ንገብሮ፣ ከመይ ጌርና ነተኣሳስሮ ኣብ ጁመል፣ في الجمل። ኣይዋ፣ ሕጂ ንመፅእ ኣለና። ኣርባዕተ ዓይነት ሂቡና ኣሎ እዚ። ኣርባዕተ ዓይነት። ኣወል ኢልና እቲ ሓርፍ፣ ሓርፍ ንበይኑ እንታይ ከም ዝበሃል። ዳሕራይ እቲ ሓርፍ ኣብ መጀመርያ ከሊማ ክመፅእ እንከሎ ቅርፂ ናቱ ከመይ ይመስል። ባይ ዘ ወይ እዚ ሰለስተ ቅርፂ እዚ፣ بداية الكلمة، وسط الكلمة وآخر الكلمة፣ እዚ ሙሂም ጅደን ንክፅሕፍ ዝደሊ ሰብ ኣድላይ እዩ። እዚ بداية الكلمة ከመይ ጌርና ከም ንፅሕፋ፣ እቲ ሓርፍ ንባዕሉ ይፈላለ እዩ እቲ ኣፀሓሕፋ። ሕጂ ናይ ምንባብ ሓሊፍና ኢና፣ ዱን ሹን ገለ ናይ ደመቴን ናይ ፈትሓቴን ናይ ከስረቴን ወዲእና። ሕጂ ኣብቲ ናይ ፅሕፈት እዩ ዘእትወና ዘሎ። ናይ ፅሕፈት ክንፈልጥ እቲ ሓርፍ ከመይ ገይሩ ከም ዝቕየር ዘሎ፣ ኣብ መጀመርያ ከመይ ይፅሓፍ፣ ኣብ ማእኸል ከመይ ይፅሓፍ። ሕጂ ኣለፍ፣ እዚ ሕጂ ኣልሓርፍ እንታይ እዩ እዚ? ኣለፍ። ሓርፍ እንታይ እንተ ደኣ ተባሂልና ኣለፍ ክብል እየ። ኣ ኣይብልን እየ፣ ኣለፍ ክብል እየ። ለኣኑ ኣልሓርፍ ከም ኣሌፍ ባታ ክወስዶ እየ። ኣ፣ ኣለፍ። ኣ ኣይበልኩን ለኣኑ ፈትሓ የብሉን፣ ኡ ኣይበልኩን ደማ የብሉን፣ ኢ ኣይበልኩን ከስራ የብሉን። ሓርፍ ፊደል ማለት ድዩ ኡስታዝ? ፊደል ማለት እዩ ኣልሓርፍ። بداية الكلمة፣ بداية ማለት ምጅማር ወይ መጀመርታ ናይ ከሊማ፣ ናይ መጀመርታ። እንተ ደኣ እቲ ፊደል ኣብ መጀመርታ ከሊማ ወይ መጀመርታ ዘረባ። ዘረባ መፂኡ ቅርፁ ከም ዝኸውን፣ ኣብ ማእኸል፣ وسط الكلمة፣ ኣብ ማእኸል ናይቲ ዘረባ እንተ ደኣ መፂኡ፣ ኣብ ማእኸል ናይ ቃል፣ ከሊማ ቃል ማለት፣ ኣብ ማእኸል ናይቲ ቃል እንተ መፂኡ ከምዚ እቲ ድምፁ፣ እቲ ቅርፁ ከምዚ ይኮነን። ከምዚ ኤል፣ ናይ እንግሊሽ ኤል ዝመስል ከምኣ። ንምንታይ ከምዚ ገይሮማ? ለኣኑ በዚ እንተ ደኣ ዝተባሂልና በዚ ሓርፍ ኣሎ፣ በዚኣ ጫፍ ሓርፍ ኣሎ። ካልእ ሓርፍ ስለ ዘሎ እዩ ከምዚ ገይሮም ገዲፎሞ። ለኣኑ ካልእ ሓርፍ በዚ ክመፅእ ኣለዎ። ዝኾነ ሓርፍ ብዘየገድስ እንታይ ምዃኑ ይፈልጦን እዩ። ግን ቦታ ናይ ሓርፍ እዩ እዚ። በዚ ሓርፍ ኣሎ ማለት። በዚ ግን የለን ሓርፍ። ብከምዚ እዩ ዝመፅእ። وسط الكلمة። ኣብ نهاية الكلمة ድማ ቅርፁ ኣይቕየርን እዩ። እዚ ኣለፍ ኣብ ማእኸልን ኣብ መጨረሽታን ከምዚ ይመፅእ። ኣብ መጀመርያ ግን ከምዚ ክመፅእ። ሕጂ ፅንሕ ኢሉ ክበና እዩ ኤግዛምፕልስ ወይ ድማ ከርእየና እዩ እቲ ኣፀሓሕፋ። ንህለ بداية الكلمة ኣለፍ ከም ዝፀሓፍ፣ ከም ዝፀሓፍ፣ ከም ዝፀሓፍ። ንኺድ ሕጂ ኣብ ድሕሪኡ ዘሎ ሓርፍ እንታይ ኣሎ? ንኺድ ላም። ሕጂ ፅቡቕ፣ ንሱ ከመይ ገይሩ ምፅእዎ ኣሎ? እቲ ብሓደ ዝኸይድ ወይ እቲ ብዙሕ ሰብ ዝጋገየሉ ብሓደ ሒዝዎ ኣሎ። ከምዚ ኣለፍን ላምን ካፍን ሓደ እዩ ዝመስል ኣብቲ ኣፀሓሕፋ ግን ይነግረና ኣሎ። ላም እንሀለ። ላም እንተ ደኣ ንበይና ክትመፅእ ኮይና ላም ክብላ እየ፣ ብከምዚ እየ ዝፅሕፋ ኣብቲ ናይ ኣሌፍ ባታ። ላም። ለኣኑ ላ ኣይበልኩን ፈትሓ የብላን፣ ሊ ኣይበልኩን ከስራ የብላን፣ ሉ ኣይበልኩን። እንታይ ደኣ ሓርፍ ስለ ዝበለኒ ከምቲ ኣሌፍ ባታ ዘሎ ላም ኢለ። ሕጂ ኸ ኣብ መጀመርያ ላም እንተ መፅያ ከመይ ገይረ ዝፅሕፋ? ኣብ መጀመርያ ዘረባ ወይ ኣብቲ መጀመርያ ዘረባ እንተ መፅያ ብከምዚ እየ ዝፅሕፋ፣ ብከምዚ ይፅሕፋን እየ። እዚ ከርቭ እዚ በዚ ዝነበረ እዚ ኩሉ ይድምሰስ። እንታይ ይኸውን? ት ክብል። እዚ ዕፅፍ ዝበለ ኣይመፅእን እዩ፣ ከምዚ ክኸውን እዩ። ላም ቅርፁ ከምዚ። ኣብ መጀመርያ ቃል እንተመፅያ። ኣብ መጀመርያ እንተመፅያ ትኽ ከምዚ ኣብ መጀመርያ እንተመፅያ። ዳሕራይ ከ ኣብ ማእኸል እንተመፅያ ግን ከምኣ፣ ግን እቲ ዘሎ ፍልልይ እንታይ? ላይን በዚ ከምዚ ኸጥ እገብር ኣለኹ። እዚ ኸጥ ንምንታይ እዩ ዝሕግዘኒ? በዚ ሓርፍ ኣሎ ይብለኒ ኣሎ። በዚ ሓርፍ ኣሎ ክመፅእ፣ በዚ ድማ ሓርፍ ኣሎ። ሕጂ ላም ኣብ ማእኸል ኣላ ማለት እዩ። ሕጂ እቲ ቅርፂ ናታ ብከምዚ እዩ ዝመፅእ። በዚ ሓርፍ ስለ ዘሎ ቦታ ይገድፍ ኣሎ ንሓርፍ፣ በዚ ድማ ሓርፍ ኣሎ ማለት እዩ። እናሃለ ሕጂ በዚ ሓርፍ ኣሎ ወበዚ እውን ሓርፍ ኣሎ። ላም እዚ በዚ ኸ ላም ኣብ መጨረሽታ እንተመፅያ እቲ ቅርፂ ናይ ላም ወይ እቲ ሼፕ ናይ ላም ከምቲ ናይ ኣሌፍ ባታ ክመፅእ እዩ ኣብ መጨረሽታ። ግን በዚ ቁሩብ ትለይ ላይን ዊፅ ኣቢለዮ ከም ዘሎ። ንምንታይ? ሓርፍ ስለ ዘሎ ምስ ሓርፍ ክእሰር እዚ ከምዚ ብሪጅ ወይ ከም ሊንክ ዓይነት ነቲ ካልእ ሓርፍ ዝገድፈሉ ቦታ እዩ። ኣብ መጨረሽታ ግን ከምዚ እዩ ዝመፅእ። ሕጂ ረኣይዎ እቲ ኣብ መጀመርያን ኣብ ማእኸልን ኣብ መጨረሽታን። መጨረሽታ ከምቲ ናይ ኣሌፍ ባታ እዩ ዝመፅእ። በስ እቲ ፍልልይ እንታይ? ሓርፍ እንተሎ ብከምዚ የምፅእ። ብደይ ሓርፍ ንበይኑ እንተመፅኡ ግን ከምዚ ክመፅእ ከም ዘለዎ። ኣሌፍ ድማ ረኣይ ኣስተባህሉ ሕጂ። ላም ኣንፃር ናይ ኣሌፍ እዩ። ላም ብከምዚ መፅእ መጀመርያ፣ እዚ ግን ከምዚ። ሕጂ ላምን ኣሌፍን ኣብቲ ፀሓሕፋ ሽወያ ንንተብህሉ። ካፍ ከ ሕጂ ካፍ እዚ ኣሌፍ ባታ ካፍ እዩ። ካፍ ኣብ መጀመርያ ፈፂሙ ብከምዚ ይመፅእ። ኣብ መጀመርያ ዘረባ ከምዚ እዩ ዝመፅእ። ብከምዚ ንፅሕፎን ኢና ፈፂሙ ኣይከውንን እዩ። ብከምዚ ክፀሓፍ ኣሎ። ካፍ ካፍ ቀሊል። ኣብቲ ፀሓሕፋ ከም ዳል ገይርዎ፣ ከምዚ ገይሩ፣ ከም ዳል ገለ ገይሩ፣ ከምዚ ገይርዎ ኣሎ። ከም ድላይና ክንገብሮ ንኽእል። ከምዚ ገይርና ከምዚ ክንገብሮ እውን ንኽእል ኢና። ካፍ ከምዚ ኣለፍ ሰሪሕካ ዳሕራይ በዚ ከምዚ ጌርካ ብከምዚ ክስራሕ ይኽእል እዩ፣ ወይ ድማ ከም ዳል ሰሪሕካ ከምዚ ክስራሕ ይኽእል እዩ። ብዘይገድስ እቲ ግን እቲ ቅርፂ ከምዚ ክኸውን ኣሎ። ካፍ ኣብዚ ኸ ከምኡ ከምቲ ናይ መጀመርያ እዩ። እቲ ፍልልይ እንታይ? በስ ኣብ ልዕሊ መስመር ንገብሮ። ለኣኑ እቲ መስመር ከምዚ ናይ ላም በዚ ሓርፍ ኣሎ፣ በዚ እውን ሓርፍ ኣሎ ማለት እዩ። እዚ ማእኸል ኣሎ እቲ ሓርፍ። ካፍ ኣብ መጨረሽታ ከምቲ ናይ ላም ዓይነት ከምዛ ናይ ኣሌፍ ባታ ካፍ በስ በዚ ሽወያ ስሕብ ነብላ ንካልእ ሓርፍ ምስኣ ክለግብ። ሕጂ እንታይ ወሲድና? ኣሌፍ ላም ካፍ ቅርፂ ናቱ ተመሳሳሊ እዩ። ኣብ መጀመርያ ኣብ ማእኸል ገለ። ሕጂ ንኸይድ ኣለና ኣብ ካልእ ኣልሓርፍ እቲ ፊደል ባእ። ኣብ መጀመርያ ባእ ከመይ ይፀሓፍ? ከምዚ እቲ ዕፅፍ ነብሎ ዝነበርና በዚ ብፀጋም ኣይዕፀፍን እዩ። እንታይ ደኣ ትኽ ነብሎ? ለኣኑ ካልእ ሓርፍ ስለ ዝመፅእ ባእ ንህለ ከምዚኣ እቲ ነቑጣ። ኣብዚ ኸ ማእኸል ከምኣ ድማ ከምታ ናይ መጀመርያ እቲ ፍልልይ እንታይ? በስ በዚ ንስሕብ፣ በዚ ድማ ካልእ ሓርፍ በዚ ኣሎ፣ በዚ ሓርፍ ኣሎ ማእኸል ባእ። ባእ ኣብ መጨረሽታ እናሃለ እቲ ቅርፂ ናታ ከምታ ናይ ኣሌፍ ባታ በስ በዚ ሓርፍ ስለ ዘሎ ላይን ዊጥ የብሎ በዚ። ከምኡ ድማ ሕጂ እቲ ሓደ ዓይነት ሕሩፍ ብሓደ ኣምፂዎ ኣሎ እንተ ደኣ ኣስተባሂልና። ሹፍ ያ ጀማዓ፣ እዚ ኣሌፍ ላም ካፍ ብሓደ ኣሲርዎ ብሓደ ሕጊ፣ ለኣኑ ሓደ ዓይነት ተመሳሳሊ እቲ ኣፀሓሕፋ። ዳሕራይ እዚ ሕጂ ባእ ታእ ምስኡ ድማ ታእ ኣሎ። ኣየምፅኦን ግን ብሓደ እቲ ፀሓሕፋ ናቱ ሓደ እዩ ዝመስል። ታእ እንሀለ ሕጂ ታእ ኣብ ኣሌፍ ባታ ብከምዚ የፅሕፋ። ታእ ኣብ መጀመርያ ከምዚ፣ ኣብ ማእኸል ከምዚ። ታእ ሕጂ መጨረሽታ ሰለስተ ዓይነት ቅርፂ ኣለዋ። ወይ ብከምዚ ትፀሓፍ፣ ወይ ታእ መርቡጣ ንበይና ትወርድ፣ ወይ ታእ መርቡጣ እንኮላ ምስ ገለ ሓርፍ ክትእሰር እንኮላ ብከምዚ። ሕጂ ኣልቃሪዓ፣ ኣልቃሪዓቱ መልቃሪዓ ክብል እንከለኹ ብከምዚ እናለ ሰለስተ ቅርፂ ኣለዋ። ታእ ከከምቲ ኣበይ ከም ዝመፀት፣ ታእ መፍቱሓ ወይ ታእ መርቡጣ፣ ወይ ታእ መርቡጣ ምስ ካልእ ሓርፍ፣ ታእ መርቡጣ ንበይና እንተወሪዳ ድሕሪ ኣለፍ እንተ ደኣ መፅያ ብከምዚ ትወርድ። ሰለስተ ቅርፂ ኣለዋ ታእ ኣብ መጨረሽታ። ግን እቲ ዘሎ እንታይ? እቲ ክልተ ነጥቢ ብልዕሊ እዩ ዳኢመን። ታእ ኣብ መጀመርያ፣ ታእ ኣብ ማእኸል፣ ታእ ኣብ መጨረሽታ ምስ ሰለስተ ቅርፂ ናታ። ሕጂ ሃእ ንኸይድ። ሃእ እናሃለት ሃእ ኣብ መጀመርያ ከምዚኣ ትፅሓፍ፣ ከምዚ ፅሕፋን እየ ፈፂመ። ኣብ መጀመርያ እንተመፅያ ብከምዚ እየ ዝፅሕፋ ሃእ። ወባይዘወይ እዛ ሃእ፣ ሃእ ናይ ግድን ከምቲ ዘሎ ኣይኮነን። ከም ድላይና ንፅሕፋ። መሰለን በስ እቲ ቅርፃ ገሊኡ ከምዚ ፅሕፋ፣ ገሊኡ ከምዚ ንሱ ፅሒፍዋ ዘሎ ከምዚ ገይሩ ከምዚ ፅሕፋ። ብዘየገድስ በስ እቲ ቅርፂ ተመሳሳሊ ክኸውን ኣሎ። ከምዚ ክኸውን ኣይከውንን። ከምዚ ይፅሓፍን እዩ ብከምዚ በስ። ኣብዚ ኸ ኣብ ማእኸል ምናለ ኣብ ማእኸል ላይን ጌርና ከምዚ ቁፅሪ 8 ማለት ከምዚ as if like ቁፅሪ 8 ንገብር ዘለና ከምዚ ጌርና በስ በዚ ሓርፍ ኣሎ፣ በዚ ሓርፍ ኣሎ። ሃ ኣብ መጨረሽታ ብከምዚኣ ትመፅእ፣ ከምታ ትመስል ከምዛ ናይታ፣ ግን እቲ ፍልልናታ ኣብዚ እታ ክልተ ነጥቢ ኣለዋ፣ ኣብዚ የብላ። እናሃለ እቲ ቅርፂ ናይ ሃ፣ هاء الأول في بداية الكلمة، في وسط الكلمة، في آخر الكلمة. ፋእ ኸ፣ ፋእ ኣብ መጀመርያ ፋእ ثلاثة حروف ከምታ ታእን ባእን ትመስል፣ ወፋእ ኣብ ማእኸል፣ ወፋእ ኣብ መጨረሽታ። ኑን ድማ ከምኡ ከምቲ ናይ ኑዕ ናይ ታእ ወባእ ወታእ ሓደ ዓይነት ቅርፂ ዘለዎን ኣብቲ ፀሓሕፋ። ኑን መጀመርያ፣ ኑን ኣብ ማእኸል፣ ኑን ኣብ መጨረሽታ። ሕጂ ያእ ኸ፣ ያእ እናሃለ ያእ ኣብ መጨረሽታ ከምዚ እቲ ቅርፂ ናታ፣ ኣብ መጀመርያ ከምዚ፣ ኣብ ማእኸል ያእ፣ ኣብ መጨረሽታ ድማ ከምኣ ዓይነት በስ በዚ ስድድ ነብል፣ ለኣኑ ካልእ ሓርፍ ስለ ዘሎ። ኩሉ ሻዕ እዚ ላይን እንተ ደኣ ንርኢ ኮይና ሓርፍ ኣሎ፣ በዚ ሓርፍ ኣሎ፣ በዚ ሓርፍ ኣሎ። ኣብዚ ድማ ከምዚ እንተ ደኣ ጌርናያ በዚ ሓርፍ ስለ ዘሎ እዩ ከምዚ ንሰዳ ዘለና።